ሰላም كورات خاتاتلتي وين تاشو كما ياللهم دحنا ديكم أنا أملاكي مسكن سلامي كم زخماي سلام طعنا كلكم ناي كل جزء تسفين تمنتينيو أنا نزي channel زي بيتسب زيخونكم سبسكرايب مغار بيتسبكنو بيتسب زيخونكم دمو لايك شير كومنت ناقوركم مبرتو تاعكم أي فلين نناولكو لما عالتي حيزلكم متئزلكو دمو 15 كفار نوعات اتدياقون يا هدئ بلو أحوات زخون السب كين قاساقس ماي آتينا إلكم تنقاساقسكم ميزان نايزا جلبا تمازابيلو كلات نهنطفينا نزي زأتونا زلماي اندا تبرارنا نجاقعيو بليس اتم كالوتكا كي تربشنا نب أملاخ نلمن كسمعنايو حد قدس السب أي سألنانيو دياقون ززاربو زنبرة قالات داركان خلاتهم ناي مصنعنا منفس أحدر لميو كابتي كاباتين نايتا مركب كارا أمسيو جالن قديدو نزأتو ماي كچنقعلو أقبلهم نتا خارا خملسلو إلو مسكدا كاباتين نايتا مركب ناب حيلي بحري يتال داويلو حقز كحاتتي صنيحوا جن مس معبلي قالس لزنبرة نسو ايو ززارب نيرو انبر زبلوو يسمعهم اي نبرد دياقون انجليز تبو سلز ززارب نتا راديو ركب ايدا وانينو العلو مستي ابلاين زنبرة إبراتور كزرارب جمرة زربو وديو مسعاتوا ناي تسفا مقرات سميت كورو جمرة اتم حيلي بحري ذهبوا ملسي زعكباي نبرن اب كل مايت لبيا سلازلكم حاجز قلطفنا نقبرلكم اي نخلنينا بستخالكم متن نخلت ساعات زخون تقعزو بدحريو ردات كنسدلكم لنا ايام إلمو مستزنبرة معبل امو دما ماي اتيوان نخلت ساعات هيكونن فرق ساعات وون تتصنح حيتمثلن دياقون لبو كل تنجر كحسب جميرو سقاون منفساون بسقاوي عيني كتمت كلو نتي قبو زمثل بقرميقوم زقامات الزنبرة مع بريقو لبو كشبر جمرة بمنفساوي عيني كتمت كلو دما لبو كاب فرحات خقلاقل منفسو كحدث تفلطو حانت تقصي دمات تسبلتو وانجل يوهانس معرف 14 فقد حدا لبوكم اي شبر بأملاك امنو بأيون امنو قويتانا إيسوس كريستوس نهواريات زتزاربون قالي نيرو دياقون نتاوترو عقلو كتسبب زصليا ጸሎት بلبو خصلي جمرة او كريستوس ودياو أملاك نعين حت باريخا دخم عقمئي مورد أني كابوشت أي كفاءات حسابات أرحق لي بمنفس كيدكم سقاي كيملكني حيل منفس كار أخلي دياقون نايتهم زأتو ماي زچنقعو زنبارو سبات كيدو بجاهم زي كاباتين ناب إيطالي دويلو صنيحهم حاجز يمتصنالو نغروب تراين تعقس إلو نتي زچنقعو زنبارو تقبلو اقداو كسكاب زربرب كچنقع جمرة دياقون معبل مليسو خقدد حزبي دما كربش مس جمرة كم أمراز طرح زي خونس اتي انكو فتاح قال أملاك جيرو كهدام امو مهللا كقبرو والسنة ناب مأخل وقن نايتها جلبا بمخادمة كلاتهم نقسمعو ملكت قبرلو بسم آم إلو قصو دحري ممعتاب أحواتي برقص أب أزيو تنكر كنتاتي نازلنا سلامتاي تربشو كبلكم أيام حرلينيو اتي من تايسي سقا لبس لزخونا فرهات كحضرنا أمرنا خجنا قدنتيو قن يوات أنا دو إلنا كنحاسب يقبأنا أبز حجي ساعات كنقبرو زقبأنا نقر انتدأ هاليو ناب أملاق ممهلال إيو
ቅድሚኡ ግን እግዚአብሔር አምላኽ ዝገበሮ ተአምራት ርኢና ንዓና እውን ከም ዘድሕነና ክንአምን ይግባእ። ነቲ ንእስራኤላውያን ንባሕሪ ኣብ ክልተ መቂሉ ዘሳገሮም ዘፀአት 14:21 ንነቢዩ ዮናስ ኣብ ከርሲ ዓሳ 3 መዓልትን 3 ለይትን ዘዕቆበ ተንፋስ ዮናስ ምዕራፍ 2:1-3 ንሃዋርያት ቅዱስ ጳውሎስ እውን ምስቶም ምስኡ ዝነበሩ እስራት ብስባር ናይ መርከብ ገይሩ ዘድሓኖም ግብረ ሃዋርያት 27:43 ኣምላኽ ክንኣምኖ ይግባእ እምበኣር ሕጂ ፍርሃት ተዋጊድና ሕልናና ንሰብስብ ምህልላ ክንጅምር ኢና ኢሉ እግዚኦ ማረና ክርስቶስ እግዚኦ ማረና ክርስቶስ እግዚኦ ማረና ክርስቶስ ምእንተ ማርያም ማረና ክርስቶስ ምእንተ ማርያም ማረና ክርስቶስ ምእንተ ማርያም ማረና ክርስቶስ ምእንተ ሚካኤል ማረና ክርስቶስ ምእንተ ገብርኤል ማረና ክርስቶስ ምእንተ መላእክት ማረና ክርስቶስ ምእንተ ነቢያት ማረና ክርስቶስ ምእንተ ሐዋርያት ማረና ክርስቶስ ምእንተ ጻድቃናት ማረና ክርስቶስ ምእንተ ሰንበተ ክርስቲያን ማረና ክርስቶስ እግዚኦ ማረና ክርስቶስ እግዚኦ ማረና ክርስቶስ እግዚኦ ማረና ክርስቶስ ምእንተ ማርያም ማረና ክርስቶስ ምእንተ ማርያም ማረና ክርስቶስ ምእንተ ማርያም ማረና ክርስቶስ ገና ምህልልኦም ከይወድኡ ኣማዕድዮም ጭልምልም ዝብል መብራህቲ ናይ መርከብ ረአዩ። ገሊኦም ካብ ታሕጓዝ ተለዓለ ምህልላ ገዲፎም ዕልል ክብሉ ጀመሩ። ዲያቆን ዝርከቦም ገለ ውሱናት ሰባት ግን ምህልላ ከይቃርፁ ኣብ መፈፀምታ ኣብፅሕዎም። ካብቲ ዝገርም ነገር ዲያቆን መሪሕዎም እግዚኦ ክብል ከሎ ዋላቶም ዘይኣመንቲ ኣስላሞም ኣይተርፍ መናፍቆም ደድሕሪኡ እዝግዮ ይብሉ ነይሮም። መሬት ብርህርህ ኢሉ ስለ ዝነበረ ነታ መርከብ እውን ኣፀቢቖም እዮም ቀሪቦምዋ። ዋነንታ ናይ ሓይሊ ባሕሪ ጀርመን ኮይና ካብ ሓንቲ ከተማታት ኤርትራ ዘይትንእስ መርከብ እያ ንሓገዝ መፅያቶም። ዲያቆን ጸለቱ ወዲኡ ድኺሙ ረሽ ኢልዎ ከፍ በለ። ምንጭ ካበይ እዩ ዘይርድአካ ድማ ንመዓት ጀረብረብ ኣበለ። በናእሽቱ ፈጣናት ጀላቡ ገይሮም ቀስ ብቐስ ናብታ ዓባይ መርከብ ንኹሎም ኣስገርዎም። ዲያቆን እታ ዓባይ መርከብ እውን ንብዓታ ኣይቋረፀን ኣብታ ዓባይ መርከብ እውን ንብዓታ ኣይቋረፀን። ልሳኑ ቃላሲኢነን ኣዒንቱ እየን ክዛረባ ጀሚረን። ክልተ ለይቲ ኣብታ ዓባይ መርከብ ሓዲሮም ኣብ መበል ሳልሳይ መዓልቲ ናብ ወደባዊት ከተማ ሲሳልያ ኣተው። ነዋልድ ቀዳምነት ሂቦም ብዙሕ ኣገዳሲ ዘይኮነ ኦርኒክ ክመልኡ ምስ ጀመሩ ሰምሃር ምስ ዲያቆን ከይፈላለዩ ፈሪሓ ሰብኣየይ ኢላ ኣመዝገበቶ። ሓሳብ ልባ ሰሚርላ ድማ ምስ በዓል ሳሌም ከይተረፈ ብሓንሳብ ገይሮም ናብ ከተማ ናፕሊ ናብ ዝርከብ ካምፕ እተውዎም። ትርጁማን ኣምፂኦም ዓሸራ ከም ዘይገብርዎ ብባስ ገይሮም ተደልዮም ንሮማ ተደልዮም ንሚላኖ ክወስድዎም ምዃኖም ንሓንቲ ለይቲ ግን ኣብ ካምፒ ክሓድሩ ተማሕፂኖም መመደቀሲ ክፍሎም ኣትሓዝዎም። ዲያቆን ምስቶም ካብቲ ካምፕ ዝነበሩ ጸለምቲ ተዘራሪቡ ቴሌፎን ናብ ኣሮን ደወለ። ሰላማዊ ዝኾነ ብስራት ድማ ኣበሰሮ። ኣሮን እውን ኣይሓመቐን ኣብ ኢታሊ ሰብ ገይሩሉ ስለ ዝጸንሐ ብለይቲ ዓርኩ ንኣሮን መኪና ሒዙ ክወስዶ መጸ። ዲያቆን ነተን ካብ ሱዳን ኣትሒዙ እንዳሳለየን ዝመጽእ ኣሕዋቱ ገዲፍወን ክኸይድ ቁኑዕ ኮይኑ ስለ ዘይተረኣዮ ንዓርኪ ኣሮን ንርባዕቲኦም ክወስዶም ዝኽእል እንተኾይኑ ሓተቶ። ዲያቆን ሓወይ ደስ ምበለኒ ነይሩ፣ ንርባዕቲኹም ግን ብጣዕሚ ከቢድ እዩ። ውዕለት ኣሮን ስለ ዝኸበደኒ ብምንታይ ክከሕሶ ኢለ እምበር ንውልቅኻ እውን ኣዝዩ ከቢድ እዩ። ስለዚ ይቕረ ግበረለይ ንኩልኩም ክወስደኩም ኣይኽእልን እየ በሎ። ዲያቆን ቁሩብ ድሕሪ ምሕሳብ ጽቡቕ ኣለኻ ክኸብደካ ይኽእል ይኸውን ግን ኣማራፂ የለን
ገዲፈየን ክኸይድ ኣይኽእልን እየ ሓንቲ ነገር ግን ከሸግረካ እያ ናብ ዝቐርብ ናብ ሮማ ድዩ ዋላ ናብ ሚላኖ መሳፈር እሞ ከም ገለ ግበር ዋላ ብባቡር ክንከይድ በሎ ዲያቆን ስምዐኒ ንዓይ ንሰን ዕድለን ይርአያ ሓዲ ሰብ ኣትየን እንድየን እንታይ ከይኾና ንስኻ ግን ግድን ምሳይ ክትከይድ ኣለካ እዚ ትብሎ ዘለኻ ክገብሮ ንዓይ ከቢድ እዩ ኣረንከ እንታይ ይክብለኒ ናይ ኣረንግ ደፎ እዚ ምርጫ እዩ ብድሌተይ ዝገብሮ ዘለኹ ክስካብ ዝኾነ ምሳኻ ዘበኣስ የብሉን በጀኻ ተሓባበረኒ በሎ ዲያቆን ምስኪንክን እንዳበለ በቃ ዝብለካ ክትሰምዕ ናብ ኣረን ክድውል እየ ኢሉ ናብ ኣረን ደወለ ሃለው ኤፋር ረኺብካዮ ዶ በለ ኣረን ሕውኽ ኢሉ 16 ይቐፅል ሰመናኹም ስሰናዩ